መርሐባ ብኩም ሓይሳም ወሓይሳት መተቅብለትና፣ ሰላመቼ ቀድም፣ እግል እለ ሰዓት ለዳለ አኽባር ቀበት ዐድ ወኻርጅ ቀድምኩም። ሰልፍ አርእስ አኽባር። 28 ምዋጥን ኮሮና ቫይረስ ክምሰል ረክበዮም ተአከደ። ውዛረት ዐመል ወመንገፎ እጅትማዕየት ናይ ሰነት ወራታታ ቀየመት። መስኡሊን ጃልየት ኤሪትርይን ዲብ እስራኤል ጌማም ወራታቶም ወደው። ሩስያ ጀርቤ ክሩዝ ሚሳይል ወዴት። ቻይና ዲብ አርበዕ እብ ስሜት ድያናት ለልትሐረኮ አምሪኪን ምስዳር መነዕ ነስአት። ሙጅተማዕ ዓለም ዲብ ቀድየት ሱርያ ልትረአ ለሀለ ኢራትዕ መቃይስ እግል ልትከረዕ ቻይና ላኬት። ዲብ ተፋሲል አኽባር እግል ንትዐዴ ሐብሬ ምን ውዛረት ዓፍየት። ዮም እት መራክዝ ክልኩል ወመርመራታት አቃሊም ምግብ ወግብለት እበ ገብአ ፍሑሳት ላቦራቶሪ 28 ምዋጥን ኮሮና ቫይረስ ክምሰል ረክበዮም ተአከደ። ህቶም ህዬ 25 ምን እቅሊም ምግብ በህለት ስስ ምን መርከዝ ክልኩል፣ 19 ምን መራክዝ መርመረ ዲብ ገብኦ መሳክቦም፣ ሰለስ ምን ቲራቮሎ፣ ክልኦት ምን እምባ ጋልያኖ፣ ኦሮኦሮቴ ምን ሽማንጉስ ወዐዲ ጓዕዳድ፣ ገዘባንዳ፣ ሰምበል፣ ማይ ተመናይ፣ ዳዕሮ ቃውሎስ፣ ጎዳይፍ፣ ሰኒታ፣ ከረን፣ ማይ ምነ፣ መንደፈራ፣ ሰንዓፈ ወትስነይ ወቢሸዋ ወሰለስ ምን መርከዝ መርመራ ድባርዋ ቶም። እሊ ክእነ ዲብ እንቱ፣ ኮሮና ቫይረስ እንደ ረክበዮም፣ ዲብ እስብዳልየት እቅሊም ምግብ መራዐየት ገብእ እግሎም ለጸንሐው 14 ምዋጥን እንደ ሐየው ትሳርሐው። እብ አሳስ እሊ ዓም ብዝሔ ለኮሮና ቫይረስ ለረክበዮም ምዋጥኒን አስክ እለ አምዕል እላ 7807 ባጽሕ ህላ። 7580 ምን እሎም እንደ ሐየው ለትሳርሐው፣ 70 ለትወፈው ወ157 አስክ እላ ሐን መራዐየት ለህለው ቶም። 21 ዲሰምበር ሰነት 2021። ውዛረት ዐመል ወመንገፎ እጅትማዕየት ዲብ ዮም 18 ወ19 ዲሰምበር ክል ሰነት ለልትቀየም ዲብ ስታት ሽቅል ሰነት 2022 ለተሀደገ እቱ እጅትማዕ ሰርገላ። እሊ ሽሩጣት መዳፈዐት ገሽለት ኮሮና ቫይረስ ለአትመመ ጌማም ዲብ ኩሉ መጃላት ዲብ አሰርገላ በርናምጅ ለአሰርገላ ወላታት ተቃሪር እብ ሙደራእ ዓም ትቀደመ ወእብ ሙሽተርከት ተሀደገ እቱ። ወዚረት ዐመል ወመንገፎ እጅትማዕየት አሰይዳ ልኡል ገብረአብ እተ ቀደመተ ከሊመት፣ እትሊ ወቅት እሊ መዳፈዐት ለውዛረት ለአግዳ ለእግላ እደ ለገብአት እቱ ክፋል ሙጅተማዕ ርሖም ለቀድሮ እቡ በርናምጅ ክምሰል ትሰርገለ ሸርሐት። ለበርናምጅ ሕፍዘት ሕቁቅ አጀኒት፣ ሰዳይት ምስክና ለቦም ጀሃት፣ እግሎም ለሰደ አላት አዳልዮት፣ ሰዳይት ዓይላት ሹሀዳእ፣ አብካት ሽቁል አጥፍሖት ወአደቀቦት፣ መራቀበት ሽቁል ወደሐን ምህናት ወመቅደረት ክምሰል ሸምል ለሐበረት ወዚረት ልኡል፣ ዲብ ሰርገሉ ለትረኤት መዓወነት ሐመደት። እት ደንጎባ እግል ዝያድ ሰርገል ወአድምዖት ምስል ሰብ ሽርከት ለገብእ መዓወናት እግል ልተረድ አትፋቀደት። ለጅነት መርከዝየት ማሕበር ወጠን አዋልድ አንሳት ኤሪትርያ ዲብ ዮም 20 ወ21 ዲሰምበር ናይ ሰነት ሽቅላ ዲብ አስመራ ቀየመት። እትሊ አንፋር መጅልስ፣ መስኡሊን አቃሊም፣ ሙዴርያት ወአፈራዓት ለሐድረው እጅትማዕ ዲብ ስስ አቃሊም፣ ዲብ ሳዋ ወሙአሰሳት ተዕሊም ውቁል ወመንጠቀት ካርጅ ናይ ለትሰርገላ፣ ዲብ አንሳት እብ ዓመት ሸባባት ህዬ እብ ፍንቲት ለትሰርገላ ወራታት መትነዛም ወፍገሪት ወፈሀም አንፋር እግል ለዐቤ ለገብአ ጅህድ ወሄራሩ ወከዋድር ናይ ረበዮት ወራታት ወተእሲሩ፣ መቅደረት እቅትሳድ አንሳት እግል አደቀቦት ዲበ ገብእ በርናምጅ ለረከዛ ተቅሪር ትቀደመ። እምበል እሊ፣ አፍራዓት ማሕበር አንሳት በርናምጅ ተእሂል ወፍገሪቱ ዲብ አርድየት እግለ ተእሂል ለነስአያ ለትገብእ መታብዐት ወለአምጸዩ ተቅሪር፣ ዲብ ሰልጠት ሲያሰት ለሀለያ አንሳት ወዐቦተን ወፈሀም ሲያሰት አንፋር እግል ለዐቤ ለትሰርገላ ወራት ለከስስ ተቅሪር ትቀደመ ወትቀየመ። እሊ ክእነ ዲብ እንቱ፣ እት ካርጅ ለህለው ተናዚም ለሰርገለዩ ወራታት ዲብ ገሌ ልትረአ ለሀላ ህዳይ ስነት አዳም ለኢበጽሐያ ወክሽቦ እብ ቃኑን እግል ሐል እግል ልርከብ ለተሐለፈ መራሕል፣ መሕበር ተዓውን ዲብ መናበረት አንሳት ለአምጸዩ ተቅሪር ወእብ አንሳት ለልትረፈዕ ጠለባት ወሸክዋት በሊስ እግል ልርከብ ለገብእ ወራታት እቱ ተሀደገ። ዲብ ተቅሪር ማልየት ህዬኒ፣ እብ ሸክል ሰልፈት ዲበ መትነፈዐት ለወዘዐ ማል ዲብ ወክዱ ለአቅብል ሰበት ኢሀላ፣ አብካት ሰልፈት መታክል ጋብእ ክምሰል ሀላ እብሊ ህዬኒ አትፋዝዖት እግል ልግበእ ቱ መትፋቀዲ ትቀደመ። እት ሰነት 2022 ጽቡጥ ለሀላ በርናምጅ እበ ከስስ ሐቆለ ገብአ ህድግ መሻረከት አንሳት ዲብ በርናምጅ መዳፍዐት እግል አደቀቦት ወልፍያሕ መትነዛም መሕበር እብ ገበይ ተእሂል ወአፍረዮት እግል ልዕቤ ወእብ እቅትሳድ ርሐን እግል ልቅደረ አርድየት እግል ትጥፈሕ ወብዕድ በርናምጅ ዲቡ ኤተና። ምን ኩሉ መዳይን እስራኤል ለመጽአው መስኡሊን ጃልያት ኤሪትርይን ዲብ እስራኤል ዲብ ዮም 18 ዲሰምበር ዲብ ተልአቪቭ እበ ለወደው ህድግ ጌማም ወራታቶም እንደ አሰርገለው በርናምጅ ሰነት 2022 ኤተነው። እተ መናሰበት 45,867 ዶላር እግል ሰዳይት ዓኢላት ሹሀዳእ፣ 77,550 ዶላር እግል ምስኩናም ሐርብ፣ ወ61,147 ዶላር እግል መዳፍዐት ኮሮና ቫይረስ፣ እብ ዓመት 184,564 ዶላር ተበሩዓት ክምሰል ሀበው ምን ሰፋረት ኤሪትርያ ለበጽሐተነ ሐብሬ አፍሀመት። ለመዋጥኒን ዲብ ደንጎባ እት ሰነት 2022 ለልትሰርገል በርናምጅ መዳፍዐት እግል ልትዓወት ምኖም ለልትጠለብ ክምሰል ወዱ ሸርሐው። እት መዲነት አስመራ ለሀላ ዲብ ሐን እዳረት እቅሊም ምግብ ለልትመቃረሕ ክልኤ መክተብ ሸዐብ፣ ሽሩጣት መዳፍዐት ኮቪድ 19 እበ ለአተምም ገበይ ምራድ መትነፈዐት እግል ለአትምም ከድም ክምሰል ሀላ ተአመረ። መመቅረሓይ ሽቁል መክተባት ሙደርስ ኤፍሬም ማቴዎስ እግል ኤሪና እተ ለሀበ ሐብሬ፣ መክተባት ሸዐብ አስመራ እብ ዓመት ዝያድ 80,000 ክታብ ለትፈናተ መጀላት ወጀራይድ ክምሰል ብእተን እንደ ሐበረ፣ ዐድውየት ለቦም ቄረት ለእሉ ሐዘው ክታብ እንደ ትሰለፈው ዲብ በልሶ ክምሰል ልትነፈዖ ሸርሐ። ለመክተባት ከድመት ኢንተርኔት፣ ከደማት አክትበት ዲጂታል ወብዕድ ንዛም ሐብሬ ሰበት በን፣ እግል መራሰለት ለደርሶመ ክምሰል ሰደ ለሐበረ ሙደርስ ኤፍሬም፣ ዝያድ እግል ልፍያሕ ወልትጠወር ክምሰል ልትከደም አብርሃ። ምስላ ለሽሩጣት መዳፍዐት ገሽለት ኮሮና ቫይረስ፣ ክል ምዕል አስክ 250 መትነፈዐት ለትአክትበት ክምሰል ህለያ እንደ ሐበረ፣ እትሎም ለሐልፈው ስዕ ወርሕ ዝያድ 28,000 ክምሰል ተሐደረ ሐበረ። መትነፈዐት እብ ጀህቶም ለመክተባት መካስብ ብዙሕ ሰበት በን፣ መዋጥኒን እብ ዓመት ሸባብ ህዬ እብ ፍንቲት እብ ዋጅብ እግል ልትነፈዖ እበን አትፋቀደው። እት ሙዲርየት ጋላ ነፍሒ፣ ስካን ወደረሳ እትለ ሰነት እላ፣ ዲብ ሕፍዘት ማይ ወትርበት እባ ለሰርገለው ወራታት፣ ዝያድ 2,000 ምትር ሙካዓብ አክረት ልትሸቀ ዲብ ሀላ፣ ዝያድ 180,000 ዕጨት ክምሰል ትሸተለያ፣ ሙዲር ለሙዲርየት አሰይድ መሓሪ ዮሃንስ ሐበራ። እተ ሙዲርየት ዝያድ 12,000 ሄክታር አርድ ሐርስ ክምሰል ሀላ እንደ ሐበራ ህዬ፣ ዝያድ 2,000 ሄክታር ቅርጡጥ ወዘርእ ዜት፣ ዝያድ 90,000 ሄክታር ህዬ እክል ክምሰል ዘርአ፣ ዲብ ሰለስ መራክዝ ሸትል ህዬ ዝያድ 70,000 ሸትል ክምሰል ዳላ ሸርሐ። እግል ዐማር ሐርስ ለገብእ 43 ከዛናት ወአሽራም ክምሰል ሀላ፣ ምና ከዛናት ጀራዲን ለለዐምሮ ሐረስቶት ህዬኒ ምን ሄክታር 300 ኩንታል እተይ ክምሰል ረክቦ፣ ወሐድ 1,000 ኩንታል ዝሩእ ክምሰል ሀላ እንደ ሐበረው ህዬኒ፣ ዲበ ጠማጥም ከዛን ሐዲስ ልትሸቀ ክምሰል ሀላ አፍሀመው። ዐፍወን፣ ዲብ ጠማምዖ ከዛን ሐዲስ ልትሸቀ ክምሰል ሀላ አፍሀመው። መጃላት ዓፍየት ወተዕሊም እበ ከስስ ህዬ፣ አሰይድ መሓሪ እተ ሙዲርየት ኦሮት መርከዝ ዓፍየት፣ አርበዕ ዕያደት ወሐቴ መታብዐት ወስራይ ሕማም ቲቢ ለገብእ እተ መአሰሰት፣ እግል ዝያድ 17,000 ደረሳይ ክድመት ለለሀይብ፣ ምን ረውደት አስክ ካልኣይት ደረጀት ለለአደርሳ 62 መአሰሳት ተዕሊም ሰበት ህለያ፣ ለትትሐመድ ክድመት ረክቦ ክምሰል ሀለው ሐበረው። ሓይሳም ወሓይሳት መተቅብለትና ሐቆላ መትዓደይት ዲብ አክባር ካርጅ እግል ንትዓደ። ሩስያ ዮም 21 ዲሰምበር ዲብ ባካትላ ምስል ጃፓን ለለአትክሕድ ማያይ ክፋል ጀርቤ ክሩዝ ሚሳይል ወዴት። ለምን ሳብማሪን ለገብአት ጀርቤ ክፋል ናይላ ዲበ ባካት ገብእ ለሀላ ተድሪብ ዐስከሪ ክምሰልቱ ውዛረት ድፋዕ ሩስያ ሐበረት። ሩስያ አምን ናይላ ምስል ጃፓን ለለአትክሕድ ጀዛይር እግል ተአድምን፣ ዲበ ባካት አስልሐት እስትራተጅየት እግል ተአዳሌ ክምሰልቱ ዲበ ሐልፈ ወቅት ቅሩብ ክምሰል ሐበረት ልትፈቀድ። ሩስያ ወጃፓን እብ ሰበብለ ምን ካቲመ ሐርብ ብሩድ ለለአትክሕደን ለሀላ ጀዛይር እትፋቅየት ሰላም ረስምየት እግል ልፈርማ ክምሰል ኢቀድረያ ተቃሪር ለአፍህሞ። ቻይና ዲብ አርበዕ እብ ስም ድያናት ለልትሐ ለልትሐረኮ አምሪኪን ናይ በሊስ ምስዳር መነዕ ክምሰል ነስአት አትአመረት። እሊ ዮም 21 ዲሰምበር ለትቀረረ መነዕ ለአምሪኪን ዲብ ቻይና እግል ኢልሳፍሮ ለመነዕ፣ ሕሳባቶም ለጀምድ ወምስል መአሰሳት ቻይና ለገብአት እትፋቅየት እግል ኢሊደው ለከርዕ ክምሰልቱ ውዛረት ካርጅየት ቻይና ሐበረት። አሜሪካ እብ መሰምስ ሕቁቅ ወድ አዳም ዲብ ሕዱዳም አፍራድ ወመአሰሳት ቻይና መነዕ ሐቆ ለአቀረረት ቻይና በሊስ ትሩድ ክምሰል ተህይብ እቱ ዲብ ተሐዝር ጻንሐት ተ። እሊ ዲብ ሕድ ለነስአው ለህለያ ምስዳራት ፍንገ ክልኤ ለደውለት ክሉቅ ለህላይ መፋሀመት ዲፕሎማስየት እግል ልኬልሙ ክምሰል ቀድር ልትሀደግ። ሙጅተማዕ ዓለም ዲብ ቀድየት ሱርያ ልትረአ ለሀላ ኢራትዕ መቃይስ እግል ልትከራዕ ዶሩ እግል ልቀድም ቻይና ዮም 21 ዲሰምበር ትላኬት። ቻይና እላ ሊከ እላ ለቀደመት መሻክል ሱርያ በከስስ ዲበ ገብአ ሀላ ዋዕላ ሙነዘመት መጅልስ ቅራን ቱ። ለዋዕላ ሰላም ሶርያ እግል ትትአከድ ዲብ ዐድ ቃኑን ወንዛም እግል ልትመደድ ዶሩ እግል ልቀድም ቻይና ትላኬት። እምበል እሊ እግል ሶርያ ለትገብእ ሰዳይት እንሳንየት ስያደታ ወውሕደታ እበ ኢትከይድ ገበይ እግል ልትሰርገል ቻይና ተሐሰበት። እሊ ክእነ ዲብ እንቱ ዲብ ሶርያ ቅሩር ለሀላ መነዕ ዲብ ሸዐብ ለዐድ ናይ እቅትሳድ ወእጅትማዕየት መሻክል ስቡብ ክምሰል ሀላ ለሸርሐት ቻይና ሙጅተማዕ ዓለም እግል ልትረፈዕ ዶሩ እግል ልቀድም አትፋቀደት። ቻይና እተ ሱርያ ገብእ ለሀላ መትአታታይ ካርጅ ዲብ ትትቃወም ክምሰል ጸንሐት ለልትፈቀድ ቱ። ለመትአታታይ ካርጅ አግዳ ሰበብ ናይላ ዝያድ 10 ሰነት ዋዲ ለሀላ መሻክል ክምሰልቱ ተቃሪር ለአፍህሞ። ካግድም ሓይሳም ወሓይሳት መተቅብለትና እግል ለሰዓት ላለዳላ አክባር ቀበት ዐድ ወካርጅ ዲብለ ታምም ሀላ። አርእስ አክባር እብ ድግማን። 28 መዋጥን ኮሮና ቫይረስ ክምሰል ረክበዮም ተአከደ። ውዛረት ዐመል ወመንገፎ እጅትማዕየት ናይ ሰነት ወራታታ ቀየመት። መስኡሊን ጃልያት ኤርትርይን ዲብ እስራኤል ጌማም ወራታቶም ወደው። ሩስያ ጀርቤ ክሩዝ ሚሳይል ክምሰል ወዴት ተሐበረ። ቻይና ዲብ አርበዕ እብ ስሜት ድያናት ለልትሐረኮ አምሪኪን ምስዳር መነዕ ነስአት። ሙጅተማዕ ዓለም ዲብ ቀድየት ሱርያ ለልትረአ ለሀላ ኢራትዕ መቃይስ እግል ልትከረዕ ቻይና ትላኬት። ደሓን መየው።